ኮሚሽን ሓበሬታን ተሓታትነትን ጥዕናን ኣደን ህጻናትን ኤርትራ ካብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ከካይዶ ምውሓስ ጥዕና ኣደን ህጻናትን ብሓፈሻ ኣብ ግዜ ወሊድ ዘጋጥም መጠን ሞት ንምግታእ ድማ ብፍላይ ንቕሓት ደቂ ኣንስትዮ ክብ ኣብ ምባል ዘተኮረ ዓውደ ዘተ ብ29 ጉንበት ተመሳሳሊ ዓውደ ዘተ ኣካይዱ። ኣብቲ መሻርኽቲ ኣካላት ዝተሳተፍዎ ዓውደ ዘተ ኣብ ምቁጽጻር ውጽኢት መስርሕ ምጽራይ ኩነታት ጥዕና፣ ውጥን ስድራ ቤትን ተርኡ ኣብ ህንጸት ጥዑይ ስድራ ቤትን ምሕያል ሃገራዊ መደባት ጥዕና፣ ምስፋሕ ትካላት ጥዕናን ምዕባይ ዓቕሚ ሞያውያንን ከምኡውን ምሕያል ኣብ ግዜ ወሊድን ድሕሪ ወሊድን ዘሎ ክንክንን ኣብ ዝብሉ ዛዕባታት ብሰፊሑ ተዘትዮም። ኣብ ሚኒስትሪ ጥዕና ዳይሬክተር ጥዕና ኮምን ስድራ ቤትን ዶክተር ብርሃነ ሃይለ ንኤሪና ዝሃበቶ ሓበሬታ፣ እቲ መደብ መጠን ሞት ኣደን ህጻናትን ኣብ ግዜ ወሊድ ንምንካይ ኣህጉራዊ መለክዒ ሒዙ ዝተበገሰ ምዃኑ ጠቒሳ፣ ብመሰረት እቲ ውድብ ጥዕና ዓለም ኣብ ዓመተ 2015 ክብጻሕ ዘቐመጦ ዕያር፣ ኤርትራ ነቲ ዕማም ኣብ 2010 ናብ ዝተሓተ ደረጃ ከተውርዶ ብምኽኣላ፣ ብደረጃ ኣህጉር ኣፍሪቃ ኣብነት ኮይና ከም ዘላ ገሊጻ። እቲ በጺሕናዮ ዘለና ደረጃ ናብ ዝቕጽል ዕላማ ክወስደና እምበር ከዛንየና የብሉን ዝበለት ዶክተር ብርሃና፣ ውጥን ስድራ ቤት ኣብ ምጉዳል ሞት ኣደን ህጻናትን ሓጋዚ ሜላ ብምዃኑ፣ ሕብረተሰብ ብሓፈሻ፣ ኣዴታት ድማ ብፍላይ ነዚ ተረዲኤን ጥዑይ ስድራ ቤት ንምህናጽ ኣረሓሒቐን ክወልዳ ኣተሓሳሲባ። ኣብ መወዳእታ ዶክተር ብርሃና ዝተረፈ መደባት ስራሕ ብልዑል ወኒ ንምስልሳል ምስ ውድብ ጥዕና ዓለምን ካልኦት መሻርኽቲ ትካላትን ብምትሕብባር ኣበርቲዖም ከም ዝሰርሑ ብምርግጋጽ፣ ሕብረተሰብ ኣብ ዝወሃብ ጎስጓሳዊ ኣስተምህሮታት ብንቕሓት ክዋሳእ ተላብያ።